سلام تعنا هبلنا فتوات بيت سب جوز تي في علتاو زينا حزنا لكم قريبنا لنا نشانلنا حدش تزغونكم سبسكرايب نمدباتنا دما شير لايكن بمقبار بيت سب كتكونوا بخبرنا عدم فلماك عندنا تبتات زينا زعلات سراوي تقراي أرم 7 مس مشارخته حيلتات بمخوان متأنا سفح وتهدرا وصرحيت يكايد كم زلو ومنات من جتاتنا حابيروم سراويت السودان مس إثيوبيا أبز الدوبا كل استراتيجيكاو زوباتات عبي وتهدرا وعاود كم زجبت أفليتهم الله أكبر حرق عليها الأزرق جاك بخال وقن دما أبوشت إثيوبيا برتع وتهدرا منقصاص زكايد زلو سراويت فانو لعلوت أززت سراويت بلصقنا حاويسو بما أي تزغصر وتهدرات كم زدمسس أرقاقيت الله زرزر زينا حزنا لكم كنقربينام رشنو اندا رشن طلعت انداتنكا اجاسات انداتنكا معراباويان نبلصقنا زرئيو زلو دقف كبيد حدقا كم زلو تقليصوم هوحات نمتأنقق حبرة أوروبا بمنساق زقرم مقلص أوصي الله أبي دوبو أفريقيا استولع حدوش زسجق سقومتن صعبيون زبلون كالوتن يوم مسانا صنحهم ولقت حستونا كتكتاتلو بخبرن دعدمنا حزينها بزرزروخ نحلف أب معرباوش نخطو هاجر حدوش وتهدرو منقصقاس يسفحفح كم زلو تقليصوم سراوي تقراي أرم 7 مس مشارخته حيلتات بمخوان متأنا سفح وتهدرو سرحيت يكايد كم زلو ومنات من جتاتنا يقلصلو كابجاف حاجر حمرا جميرو كسابجاف متمان كبابيون زرقا حيال وتهدرو مجلوات كقبر كم زغني زحبرو ومنات من جتاتنا أبز حجو وان تسرحيتنا بقبراو سقومتي تساقاقيرو اللهم سراوي تقراي أرم 7 أبقليو استراتيجيكاو بوتاتات متأنا سفح متقعتب مكاد نحيلتات صلاقي الناس أرقي ركب إذا من قصقاص زي بزتو الدبن استراتيجيكاو بزخونا أقبابن زمرح زلو كوينو أبتزوبا حدوشنا حيل ميزاني فتر كم زلو وانت قليسوم بفلاي مس حيلتات فانون قومزن استمسرة قونا ومحزنت نتسرحيت توساق عقمن سلطنتن كم زهابو صبصاباتي ملكتوم إذا تواهيدو زنكساقس زلو طرنوف حيلي أبتزوبا عريدو أبزركب سراويت بلسقنا رؤيسو قمتي وصد كم زلو وانت نقيرو بمسرات بزحنا حبريتا زي الداقم سقومت بموساد نتخبابي كابت حيلي حراناي موساء سقومتي درو تجميرو اللهم بوليتيكاو تنتن تغمز حبر وسرعات بلسقنا نمعراب تقراي كمت حزب متقام ناي بوليتيكا شفت كتصوت صنحيهم حزقنت زوبا كابز بوليتيكاو شفت زقلاقلولون حيلتات بلسقنا تسراريقم زوصولون نايب موداتا استراتيجيكاو تلمي بزقباء تصافيفو ناب موداتا معرافي بتصح كم زلو منشتاتنا رقاقيصوم اللو بتمساسال زينا سراويت السودان مس إثيوبيا أبز الدوبا كلت استراتيجيكاو زوباتات عبي وتهدراو عود كم زجبت أفليتوم بخال وقن دما أبوشت إثيوبيا برتع وتهدراو منقصقاس زكايد زلو سراويت فانو نلعلوت أززت سراويت بلسقنا حاويسو بما يتغصر وتهدرات كم زدمسس قليص اللهم كاب جنبار دوب سودان إثيوبيان بزوص حبريتا مسرت سراويت السودان لوم معلت بزفتصوم استودبن زعبين وتهدراو متقعتي أب دوب كلتين هاجرات زركبا أزين استراتيجيكاويان زخونا كتماتات مكاجان سركومن مولء أب تحت قوصر أتيوان اللهم زمنج حبريتا كم زن صروتن كتماتات قدم حزي بأنفت كل البينشانغول قوم تسقعون زنقساقسن بمنقست بلصقنا زدقفن حيل الجنرال حميتي مكلاخلو كوينن زقل قلاز نبرائين سراويت السودان بزلوم معالت زكايدو سرحيت أب العلز حيل زي كبيد وتهدرا وخسارة كم زورده تفليت اللهم كابت زوبا زرخبنا يصبصاب كم زملكتو بزحز اللهم أولاد حيل حميتي تقتلومن قصيلومن بزحات دما بسراويت السودان تماريخومن اللهم وتهدراويان تنزلوم معالت تمزقيب زولو عوت بمقمقام إذ عوت زي أبت زوبا عبي مغيرونات بزفت رأيتو بهايلو نزد ما أتمت كعتي كتماتات مقوصار طراي كيكونس سراويت السودان برتو عقم زلوم بزحات وتهدراو تشكركرتن أصوارن كمارخ سلزخالونيو بخالو وغن حيلتات فانو قبل على سراويت بلصقنا خبيد متقعت بمفصام استراتيجيكاو عوتات يمزقب كم زلو صبصابات يحبروم بمسرت استرغاغص حبريتا حيلتات فانو مبل 76 كفله سراويت إثيوبيا بمبتان نلعلوت وتهدراو تخفله سراويت زنبرو كورنيل لابران كورنيل آلومون حاويسو ملو كم زدمسوسوم أرغاغيصلهم حيلتات فانو بستفالالو جنبارات زكايدو زلو استودب متقعتات مسفح نتوم زموتو لعلوت أزز تحاويسو بما ايتز قصرو أولاد سراويت بلصقنا مدمساس قصيلوم كم زلو كابت جنبار زوص حبريتاتات يملكتو إذا سرحت زي نوت تهدرا وحيل تسرعت بخبيد زهاسين مورال تسراويت زدخ من مخانو وانت قليس اللهم
ዞም ክልተ ዓበይቲ ምዕባለታት ማለት ወታደራዊ ስጉምቲ ሰራዊት ሱዳን ኣብ ዶብን ምንቅስቃስ ሓይልታት ፋኖ ኣብ ውሽጢ ሃገርን ፖለቲካውን ወታደራውን ሚዛን ሓይልቲ ዞባ ብቕልጡፍ ከም ዝቕይሮ ተገሊጹ ረሽነው እንዳረሽን ጥላት እንዳትነካ እጅ ሰጠ እንዳትነካ እጅ ሰጠ እንዳትነካ ናብ ዝቕጽል ዜና እንትንሓልፍ ምዕራባውያን ንብልጽግና ዘርእይዎ ዘለው ደገፍ ከቢድ ሓደጋ ከም ዘለዎ ተገሊጹ ምክትል ኣቦ ወንበር ህወሓት ኣማኑኤል ኣሰፋ ኣብ ዝሰሙን እዚ ምዕራባውያን ዲፕሎማት ካብ ዝቐረባ እዋን ጀሚሮም ብዛዕባ ትግራይ ዝሓዝዎ መርገጺ ከቢድ ሓደጋ ከም ዘለዎ ጠንቂቖም ቶም ምክትል ኣቦ ወንበር ኣብ ማሕበራዊ ገጾም ኣብ ዘስፈርዎ ሓሳብ ክብርታት ምዕራባውያን ኣበየለው ክብል ሓቲቶም መንግስቲ ኣሜሪካን ሕብረት ኣውሮፓን ብዛዕባ ህወሓት ዝሓዝዎ መርገጺ ንድሕሪት ገዲፎም ናብ ድልየት መንግስቲ ኢትዮጵያ ዘዘንበለ እዩ ዝበሉ እቶም መራሒ እዚ ድማ ንኽብርታት ምዕራባውያን ማእኸል ዘይገበረ መርገጺ ከም ዝኾነ ገሊጾም ኣለው ንነዊሕ እዋን ክንፈልጦም ዝጸናሕና ክብርታት ምዕራባውያን ዝበሃሉ ሰብኣዊ መሰላት ሰብኣውነት ልዕልነት ሕግን ዲሞክራስን ብዘሕዝን መልክዑ ዝዘንግዐ ዝመግለጺ ምኽንያት ክበላሸውን ክጭፍለቑን ምርኣይ ብጥልቀት ዘሻቕል ጉዳይ ኢሎም ገሊኦም ምዕራባውያን ዲፕሎማት ገበን ምጽናት ዓሌትን ካልኦት ኣህጉራዊ ገበናትን ፈጺሙ ተባሂሉ ዝኽሰስ ዘሎ ስርዓት ብስቕታ ኣፍልጦ ዝህቡ ዝመስሉ ዘለዉ ስለምንታይ ኢለ ባዕለ ይሓትት እዚ ድማ ተወሳኺ መጥቃዕታት ከም ዘተባብዑ ናይ ምግባር ሓደጋ ኣለዎ ክብሉ ድማ ጠንቂቖም ቀጺሎም እውን ኣብ አዲስ አበባ ንዝርከቡ ምዕራባውያን ዲፕሎማት 4 ሕቶታት ከም ዝስዕብ ኣቕሪቦም ኣለዉ ቀዳማይ ኣብ ትግራይ ዘሎ ኩነታት ብሓቂ ዕሽሽ ክበሃል ዝኽእል ነገር ድዩ ካልኣይ ከምዚ ዝበለ ኣድልዎ ዝመልኦ ኣተሓሓዛ ኣብቲ ዞባ ነባሪ ሰላምን ጸጥታን ከስፍን ይኽእል ዶ ኢልኩም ተኣምኑ ሳልሳይ ምዕራባውያን ሃገራዊ ረብሖኦም ናይ ምኽባር ድሌቶም ባዕሎም ብወግዒ ሒዞምዎ ንዝጸንሑ መትከላት ብዝጎድእ መንገዲ ክትግበር ዝኽኣለ ከመይ ኢሉ እዩ رابعي ناي موداتان دما غداي كبرتات معرباويان كابي بصيحو زبلون كالوتن حتوتا تقريبهم بتمساسال زينا هوحات نتلوق حبرت اوروبا اب تግራይ ጋጢሙ ዘሎ ዝበሎ ወጥሪ ብዝምልከት ዘውጾ መግለጽ ብምንጻግ እቲ ሕብረት ኣብ ዘይቁኑዕ ሓበሬታ ተመርኩሱ ከም ዘሎ ወንቆሱ እቲ በመሰረቱ ዕለ ፕሪቶሪያ ዝቆመ ግዚያው መምሕዳር አፍሪሱ ክልላው መንግስትነት ትግራይ በኃይሉ ጨቢጡ ዘሎ ውድብ ሎሚ ኣብ ዘውጾ መግለጽ ነዝ ተቃውሞ አስሚዑ ዘሎም ካብዝ ብተወሳኸት ውድብ ፌደራላዊ መንግስት ስምምዕ ሰላም ይጥሕስን ንህዝቢ ትግራይ ኣብ ከቢድ ጸገም ይሽምማሎን ክብል ከሲሱ ሕብረት አውሮፓ ቅድመ ክልተ መዓልቲ ኣብ ዘውጾ መግለጺ ህወሓት ነባር ክልላው ቤት ምኽሪ ዳግማ ያቆይሙን ጉዱድ ወታደራዊ ግፋይ ካይዳሉን ብምባል ከምዚ ዓይነት ስጉምቲ ንውዕል ስምምዕ ፕሪቶሪያ ዝጥሕስ ክብል ስጋኣቱ ምግላጹ ዝከር እዩ ኤምባሲ አሜሪካ ኣብ አዲስ አበባ ስምምዕ ፕሪቶሪያ ሙሉእ ክትግበር ድሕር ምጽውዑን መንግስቲ አሜሪካ ነቲ ስምምዕ ይዕንቅፍዮም ኣብ ልዕሊ ዝበሎም ኣባላት ውድብ ህወሓት እገዳ ቪዛ ምግባሩ ድሕር ምግላጹ ዝመጽእ ዘሎ እዩ ይኹን እምበር ህወሓት ነዚ ብሕብረት አውሮፓ ዝቐረበ ክስታት ሙሉእ ነጺግዎሎም ኣብዚ ዘውጾ መግለጺ ህወሓት ተማዓዳዊ ወይ ፓራሌላዊ ክልላዊ ቤት ምኽሪ መስሪቱ ዝብል ክሲ መሰረት ዘይብሉ ምዃኑ ብምግላጽ ኣብ ትግራይ ሓደ ሕጋውን ዝተመርጸን ክልላዊ ቤት ምኽሪ ጥራይ ከም ዘሎ ስሚሩሉ እዚ ቤት ምኽሪ ድሕሪ ኣብ መላእ ትኽልል ዝተኻየደ ሰፊሕ ህዝባዊ ዘተሰርሑ ከም ዝጀመረውን ኣረድዩ ብተወሳኺ ግዱድ ወታደራዊ ግፋይ ካይደሎን ዝብል ክስ ብጭብጥ ተቐባልነት ዘይብሉ ክብል ነጺግዎ እንተኾነ ኣብ መላእ ትግራይ ዓቢ ወታደራዊ ምልዕዓላትን መጥቃዕቲ ድሮንን ከም ዘሎ ብምሕባር ነቲ ህዝቢ ካብዚ ናይ ህላወ ስጋኣት ናይ ምክልኻል ሞራላውን ሕጋውን ሓላፍነት ከም ዘለዎውን ገሊጹ ኣብ ትግራይ ብዝተፈላለዩ ከባብታት ጽዑቕ ወታደራዊ ግፋታት ይካየድ ከም ዘሎን ቢቢሲ ኣብ ዝሓለፈ ጸብጻቦ ቃሊሑ ምንባር እውን ዝከር እዩ ነቲ ዝግበር ዘሎ ስጉምቲ ግዱድ ዕስክርና ሕጋዊ ንምግባር ዝወፀ ኣዋጅ ክትግበር ትእዛዝ ተመሓላሊፉ ከም ዘሎን ሰፊሕ ተቃውሞ ይገጥሞ ከም ዘሎን እውን ክግለጽ ጸኒሑ እዩ እዚ ከምዚ ኢሉ እንከሎ እዩ እዚ ናይ ሕጂ ምልዋጥ መግለጽታት ዝወጽእ ዘሎ ንኽልተ ዓመታት ዝቐጸለን በማዓይት ተሻሓት ዝቁጸሩ ሰባት ዝቐዘፈን ዓሰርተታት ተሻሓት ዘፈናቐለን ደማዊ ኩናት ዘብቅዐ ስምምዕ ፕሪቶሪያ ንሓደጋ ኣብ ዝተቓልዕሉ ተኣፋፍ እዋን እዩ ኣብ ናይ መወዳእታ ዜና ኣብ ደቡብ ኣፍሪካ ብሰንኪ ዝተወልዐ ጽልእ ወጻእተኛታት ወይ ዜኖፎብያ ምስኡ ዝተኣሳሰሩ መጥቃዕታትን ኣሽሓት ናይ ኣፍሪካ ሃገራት ስደተኛታት ህይወቶም ንምድሓን ካብቲ ሃገር ይወጹ ኣለዉ ተባሂሉ እቲ ጸረ ስደተኛታት መርገጽ ዘለዎም ጉጅለታት ንሰነ 30 2026 ዓመተ ምህረት ኣቆጻጽራ ፈረንጂ ሃገራዊ ተቃውሞ ንምክያድ መደብ ምውጽኦም ነቲ ወጥሪ ክጋድድ ገይርዎ እዩ ብሰንኪ እዚ ድማ ብዙሓት ስደተኛታት ካብቲ ዝተወደበ ሰልፊ ንቅድሚት ካብቲ ሃገር ንምውጻእ ይጓየዩ ኣለዉ
እቲ ኩነታት ዘሻቀሎም ዝተፈላለዩ ናይ አፍሪካ ሃገራት መንግስታት ዜጋታቶም ብሰላም ናብ ሃገሮም ንምምላስ ህጹጽ ስጉምቲ ይወስዱ ከም ዘለዎን ተገሊጹ። ብመሰረት እዚ ማላዊ፣ ዚምባብዌ፣ ናይጄሪያ፣ ጋና፣ ኡጋንዳ፣ ሞዛምቢክን ካልኦት ሃገራትን ዜጋታትን ንምውጻእ ይሸባሸባ ከም ዘለዋ ተገሊጹ። ኣብ ደርባንን ኣብ ካልኦት ዋና ከተማታት ኣብ ዝርከቡ ናይ ረድኤትን ግዝያዊ መዕቆቢ ማእከላትን ስደተኛታት ዜጋታትን ናብ ሃገረን ዝመልሳ ኣውቶቡሳት ንምጽባይ ነዋሕቲ ሰልፍታት ከም ዝተፈጥሩውን አልጀዚራ ጸብጺቡ። ካብ ዝሓለፉ ሰሙናት ጀሚሩ ባህላዊ ኣጽዋር ዝዓጠቑ ጉጅለታት ኣብ ጎደናታት ደቡብ አፍሪካ ብምንቅስቓስ ሕጋዊ ፍቃድ ዘይብሎም ስደተኛታት ክሳብ ሰነ 30 ካብቲ ሃገር ክወጹ የገድዱ ኣለዉ። እቶም ጉጅለታት ኣብቲ ሃገር ንዝገፍሕ ዘሎ ስእነት ስራሕን ላዕለዋይ መጠን ገበንን ንወጻእተኛታት ተሓተት ይገብሩ። ኣብ ዝሓለፈ ወርሒ ግንቦት ጥራይ ብዝተፈጸሙ ከምዚኦም ዝበሉ ዝተወደቡ መጥቃዕታት 5 ዜጋታት ሞዛምቢክ ተቐቲሎም ኣለዉ። ኣብ ጎደናታትን ድኳናትን ዝፍጸሙ አካላዊ መጥቃዕታትን ዘረፋታትን ድማ ዛጊድ ይቕጽል ከም ዘሎ ተገሊጹ። ፕሬዚደንት ደቡብ አፍሪካ ሲሪል ራማፎሳ ቅድሚ ሕዚ ኣብቲ ጉዳይ ኣብ ዝሃበዎ መግለጺ መንግስቶም ነታ ሃገር ንምርግጋእ ዘድሊ ኩሉ ስጉምቲ ከም ዝወስድ ኣፍሊጦም ነይሮም እዮም። ዝኾነ ይኹን ኣካል ነታ ሃገር ንምህዋኽ ዝግበር ፈተነ ብፍጹም ኣይንዕገስን፣ ሰልፊ ብምግባር ይኹን ብኻልእ መንገዲ ዕግርግር ዝፈጥሩ ኣካላት ሓይልታት ጸጥታና ንምክልኻል ድልዋት እዮም። ነቶም ተዘርጊሖም ዘለዉ ናይ ሕጊ ልዕልና መኽበሪ ስጉምታት ዝጥሕሱ ኩሎም ኣካላት ድማ ጽኑዕ ናይ ሕጊ መቕጻዕቲ ክረኽቡ እዮም ክብሉ እቶም ፕሬዚደንት ምጥንቃቖም ዝዝከር እዩ። መንግስቲ ነቲ ናይ ሰነ 30 ተቃውሞ ሰልፊ ስዒቡ ክላዓል ዝኽእል ዕግርግር ንምግታእ ተወሳኺ ፖሊስን ወተሃደራዊ ሓይልን ኣብ ዝተፈላለዩ ስትራቴጂካዊ ቦታታት ከም ዘዋፈረ ድማ ኣፍሊጡሎም። ክቡራት ተኸታተልቲ መደብ ዜና ግዕዝ ቲቪ ንሎም ዘዳለናዮም ዕለታዊ ፍጻመታት ኣብ ዝንዛዝም ኣብ ዝቕጽል ብኻልእ ርእሰ ጉዳይ ክሳብ ንራኸብ ሰላም። ግዕዝ ቲቪ ልሳን ህዝቢ